لومي اب تግራይ مقله አባላት ኃይል ጸታ ማህያ ዶንጊና በዝብል ቅሬታ መስዑድቆም ንህንጻ ግዚያው ምምሕዳር ከምዝ ኸበቡ ተገሊጹ ዝነበረ ኮይኑ መንገድታት ተዓጽዩ መንባሩ ተገሊጽ ነይሩ ኣብታ ከተማ ኣብ በሰንከተ ዘጋጠመ አድማ ገለ አባላት ኃይልታት ጸታ ትግራይ ወጥረ ዓሲሉ ኣብ ዝነበረሉ ኣብ ሓደ ካብ ከባቢያ ሓያል ነታግ ከም ዝተሰምዐ ተገሊጽሎ ጠንቅናይቲ ካብ ውሽጥ ሓወልቲ ሰማዕታት ትግራይ ዝተሰምዐ ነታጉ እንታይ ምዃኑ ዛጊት ብንጹር ኣይተረጋገጸን በቲ ምፍንጃር ኣብ ሰብ ዝበጽሐ ሓደጋ ከም ዘየለግን ተረጋጊጽ ዘሎ ለመግሆ አባላት ኃይልታት ጸታ ትግራይ ማህያን ካልእ ደገፍን ዶንጊና በዝብል ምስምስዮም መስዑድቆም ንግዚያው ዳር ክልል ትግራይ ዝኸበብዎ እቶም ዕጥቋት ክላሽንኮፍን ዶሽካን ዝርከቦ ሙሉእ ዕጥቂ ሒዞም ናብ ተኸባቢ ዝመጹ በሰንከተ ኩነታት ድማ ናብ ቤት ጽሕፈት ግዚያው ምሕዳር ክልል ትግራይ ዘምርሕ መንገዲ ተዓጽዩ ከረፍድን ከሎ ናይ ቀረባ አዘዝቶም ከዘራርብዎም እኳ ተፈተኑ ላዕለወት አዘዝቲ ይምጹና በመባል አድሞኦም ከም ዝቀጸሉ ይተሓቢሩ ድሒሩ ምስ ሓላፊ ቤት ጽሕፈት ሰላምን ጸጥታ ትግራይ ጀነራል ፍስሐ ኪዳኑ ኮሞን ምክትል ፕሬዝደንት ግዚያው ምሕዳር ክልል ትግራይ አማኑኤል አሰፋን ካልኦት አዘዝ ሰራዊትን ምረዳእ ተገይሩ እቲ ተዓጽዩ ዘርፈደ መንገዲ አጋፋዶስ ከም ዝተኸፍተን ነቲ ኣብቲ ከባቢ ዝተፈጥረ ወጥረ ንምህዳእ ድማ አባላት ፖሊስ ዝርከቦም ካልኦት ኃይልታት ጸጥታ ነተካላት ቴሌቪዥን ትግራይን ድምፂ ወያነ ትግራይን ንምክልኻል ናብ ሓለዋ ከም ዝተዋፈሩ ተሓቢሩሎ እቶም አድማ ክካይዱ ዘርፈዱ አባላት ኃይልታት ጸጥታ ትግራይ ነሰራሕተኛታት ድምፂ ወያነ ትግራይ ካብቲ ትካል ውጹ ስለ ዝበልዎም ፈነወ ድምፂ ወያነ ትግራይ ንኣስታት 2 ሰዓታት ተቋሪጹ መንባሩን ድሒሩ ከም ዝጀመረን ካብ ሰራሕተኛታት እቲ ትካል ዝተረኽበ ሓበሬታ የረድ ነበርቲ እታ ከተማ ተረጋጊኦም ልሙድ መዓልታዊ ዋኒኖም ይፈጽሙ እኳ እንተሃለዉ ኣብቲ አድማ ዝተገብረሉ ከባቢ ዝነብሩ ሰባት ግን ኣብ ከቢድ ሻቆሎት ከም ዝርከቡ ይተገሊጹ ድሒሩ ኣብ ዝወፀ ሓበሬታ ድማ ብጃካቶም መጀመርታ መጽኦም ንቤት ጽሕፈት ግዚያው ምሕዳር ክልል ትግራይ ዘኽበቡ አባላት ኃይልታት ጸጥታ ትግራይ ድሒሮም ዝመጹ አባላት ኃይልታት ጸጥታ ትግራይ ውን ነቲ ቤት ጽሕፈት ከም ዘኽበብዎ ተረጋጊጹሎ እቶም አባላት ኃይልታት ጸጥታ ዕጥቅኹም አራጊፍኩም ናብ አዳራሽ ህንጻ ግዚያው ምሕዳር ክልል ትግራይ እተው ተባሂሎም ኣብ ውሽጢ ቤት ጽሕፈት ምስ ሓላፊ ቤት ጽሕፈት ሰላምን ጸጥታን ትግራይ ጀነራል ፍስሐ ኪዳኑን ካልኦት አዘዝትን ተዘራሪቦም ምህላውን ተሓቢሩ እቲ ተፈጢሩ ዘሎ ወጥሪ ገና ይቕጽል እኳ እንተሎ ኣብቲ ከባቢ ዘሎ ንቡር ምንቅስቓስ ከም ቀደሙ ከም ዘሎ ካብታ ከተማ ዝተረኽበ ሓበሬታ የመልክት ከም ዝፍለጥ ኣብ መቐለ ቅድሚ ሕጂ እውን ኣብቲ ናይ 2 ዓመት ኩናት ከቲቶም ዝቆሰሉን ብህይወት ዝደሓኑን አባላት ንመነባብሮኦም ዝምልከት ጠለባት ከቕርቡ አድማ ገይሮም ነይሮም እዮም ብመሰረት ስምምዕ ፕሪቶሪያ አባላት ኃይልታት ትግራይ ዝበዝሑ ብረቶም አውሪዞም ናብ ንቡር ናብራ ክምለሱ ትጽቢት እኳ እንተነበረ በሰንከተ ኣብ መንጎ ሰብ መዚ ትግራይን ፌደራላዊ መንግስትን ዘሎ መሰሓብን ዘይምትእማንን ዕጥቆም ከየውረድዮም ዝቕጽሉ ዘለዉ ሀገረ ኡጋንዳ ንኤርትራውያን ኢትዮጵያውያን ሶማላውያንን ተህቦ ዝጸንሐት ናይ ስደተኛታት ናይ ዕቕባ መሰል ከተቋርጾ ወሲና ምህላዋ ተገሊጹ ዘጋርዲያን ትበሃል ማዕከን ነዛ አመልኪታት ዘርጊሓቶ ኣብ ዘላ ጸብጻብ መንግስቲ ሀገረ ኡጋንዳ ንኤርትራውያን ኢትዮጵያውያንን ሶማላውያንን ዝህቦ ዝነበረ ናይ ዕቕባ መሰል ዓቢ ናይ ፖሊሲ ለውጥ በዝመስል መልክዕ ከቋርጾ ወሲኑ ምህላው ያሓቢራ ሚኒስተር ስደተኛታት ኡጋንዳ ሂላሪ ኦኔክ ነዚ ዕላዊ ኣብ ዝገበረትሉ መንግስቲ ኡጋንዳ ድሕሪ ሕጂ ካብ ውግእ ዘይብለን ሃገራት ዝመጹ ስደተኛታት ናይ ዕቕባ መሰል መሃብ ከተቋርጾ ምዃነ ያዕላው ገይራ ንሳ ኣብ መግለጺያ ቀጺላ ካብ ውግእ ዘይብለን ሃገራት ዝመጹ ስደተኛታት ናይ ዕቕባ ሕቶ ንኸይወሃቡ ኣብዚ ጉዳይ ንዝሰርሑ ሰበስልጣን እቲ ሃገር ትእዛዝ ይሕሊፈ ኣለኹ ድሕሪ ምባል ብፍሉይ ድማ ካብ ኤርትራን ኢትዮጵያን ሶማልያን ዝመጹ ናይ ዕቕባ መሰል ከይወሃቡ ትእዛዝ ይሕሊፈ ኣለኹ ምክንያቱ ኣብዘን ሃገራት ውግእ የለን ብምባል እያ ተዛሪባ እዛ ኣብ አፍሪካ ሓንቲ ካብተን ዝበዝሐ ስደተኛታት ዝተዓቕበለን ሃገራት ዝኾነት ኡጋንዳ ኣብ ዝሓለፈ ዓመታት ኣብ ስደተኛታት ዝጸንሐ ኣረኣያ ፍልይ ብዝበለ ተቐባሊ ከምኡ ድማ ንብዙሓት ስደተኛታት ናይ ዕቕባ መሰል ዘውህብ ዝነበረ ኮይኑ መንግስቲ እቲ ሃገር ግን ናይ ፖሊሲ ለውጢ ዝገብር ዘሎ ብዝመስል መልክዕ እዩ ሕጂ ንሓደሽቲ ካብ ኤርትራ ኢትዮጵያን ሶማልያን ዝመጹ ብሓፈሻ ድማ ካብ ውግእ ዘይብለን ሃገራት ዝመጹ ስደተኛታት ናይ ዕቕባ መሰል ከይወሃቡ ወሲኑ ዝርከብ መንግስቲ ኡጋንዳ ነዚ ውሳነ ክወስድ ዘገደዶ እንታይ ምዃኑ ብዝምልከት እታ ናይ ስደተኛታት ሚኒስተር ሂባታ ኣብ ዘላ መግለጺ ድማ ዋሕዲ ገንዘብ ምዃኑ ያገሊጻ ንሳ እቲ ኩነታት ብጣዕሚ ከቢድ እዩ ዘሎ እቲ ጾር ናይ ወጻኢታት ከኣ ዜጋታትና ክስከሙ ወይም ዝግደዱ ዘለዉ ኡጋንዳ ቅድሚ ሕጂ ኣብ ዓመት ካብ ትካል ስደተኛታት ውድብ ሕብረት ሃገራት ንስደተኛታት ዝውዕል $240 ሚልዮን እያ ትወሃብ ነይራ
يخون امبر ابز اوان استات 2 مليون زبصحو توسخت سدتنياتات مصيوم ابزلو لغزي اتي زمص زنبره دغف نا 100 مليون دولار يوليدو زحلف عام دما 18 مليون دولار طراينا توهيبنا بمبال صور ناي سدتنياتات اب لعلي منغستن حزبن تهاجر كورد كم زغدديا حبيرا تركب اتا منستر نزم مغلص زهابت دوب كوريا نبروغرام مغب عالم ودو حبرات هاجرات زوفيتو 2544 تون زبصح روج سنة سرعات مقبال يقبر الله أبز نبرة وانيو تروزا بعسر سلسة كبابيتات نزركبو أستات شدشت مئة شح سدتنياتات زوع المخانوون تقاليسيو كم زفلت أوغاندا أبز اوان أستات 3 مليون زبات صح سدتنيا يعقبات تركب كوينة كابزيوم دما اتم 50 شدشن شح ايرتراويان 5 شح زبات صح سومالاويان 10 شدش شح زبات صح دما إثيوبياويان مخانم تكال سدتنياتات ودو حبرات هاجرات يقلص نزح جي توسيد زلو وسانة بزملكت أب كامبالا رئيس ختم أوغاندا أبنا إيرتراويان تكال سدتنياتات سرح إيرتراو بعد سلطان أبزهابو مقلصي إزي توسيدو زلو وسانة بتعمز التحلالخ قدايو نهيوات أما إدما أب حدقاه زؤتي كبل قليسوا أب رفيجي انترناشنال زبهال نسدتنياتات زطابق تكال سرح بعد سلطان دما إزي توسيدو زلو وسانة نبوزحات أب حدقاه كوتيو بوزحات نهاجراتهم كملوسو أي كولن يوم أب سلسيت هاجرون كعقبو زي كولو بوزحات يوم نبوزحات كأ أب تلتل كغدفامي بمبال إتان نويح عمتات نسدتنياتات بمقبال تفلت زنبرت أوغاندا نزو سانة موسادة أب قداي سدتنياتات عابي أنس أراوي ناي بوليس لوت اتقبر كمزل لا يزر إكايلو أب إيرترا لومي 10 حدشت أمباسادرات ورقة سرحهم كم زركبو تقاليصو نظام الكتو منستر زينا إيرترا يمانا قبر مسقل زرقي حواب زولو حابريتا 10 حدشت أمباسادرات ورقة سرحهم نبريزدنت سياس آراكيبهم إلالو اتو أمباسادرات قاليوم نبركت زبالها قراز شفنو تنقاساقستو كخونن كلو قاليوم قنك قوامتي أمباسادرات أب إيرترا يوم كابتن ورقة سرحهم أراكيبهم زلو أمباسادرات قوامتي أمباسادرات سعود عرب ريبابليك عدد إليان روسيا فيدريشن ريبابليك سودان كمون ناي حبرت إيروبا خوينم زيك قوامتي تنقاساقستي أمباسادرات دما ناي أوستراليا ناي بولاند ناي موريتانيا ناي زامبيا كوت ديفار رواندا كومدما ديمقراطياويت ريبابليك سريلانكا مخانم تحبير لا اتم أمباسادرات ورقة سرحهم أبزرو كبول اوان مس بريزدنت سياس ركب كم زقبرون أم عماق كالتاوز زمدناتات هاقراتهم إيرتران أملكتهم دما زرب كم زكايدون تقاليصو أب كل الأمحرة بشن فانو كابزنك أساقسو عطغات جوجلتات فانو حادة زخنة ودب حزب فانو أمحرة مسمن قست كل الأمحرة سمع سلام فريمو حبرات أفريقان بعل مزل لمعات أفريقا إيقادن أم فرامت سمع سلام كمزت تساتفو وانتا قليس الله بوغن كل الأمحرة رئيس محدار كل الأمحرة أرقا كبدا نتسمع كفر من كله بوغن حزباو ودب فانو أمحرة دما ما سرشا ست أيو نتسمع فريمو كمز فلت أب كل الأمحرة بشن فانو أب استفلاليه كبابيتات تكلل أنصار منغست فدرال زواقو حيلتات زلو خوينم اتم حيلتات جن مأكلاي مريحنت زيبلهم بب وغنومن بب كبابيومن بشنفانو عاتيقم زواقو يوم إذا حجي مسم محدار كل الأمحرة سمع سلام فريمو زلو حزباو ودب فانو أمحرة دما حاده كاب مخاني فلت نحجز تدالو الزيناتات إزينيرو بكالك سب نرغب سلام نعخم